ብስም አቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ሓደ ሰብኣይ እግዚኣብሔር ባሕሪ ኤርትራ መቒሉ ህዝቡ ከም ዘሳገረ ንፈርዖን ምስ ሰራዊቱ ድማ ኣብ ባሕሪ ኤርትራ ከም ዘስጠሞም ምስ ሰምዐ ብምድናቕ ዓብዪ ምስጋና ጀመረ። እናዘለለ ከመስግን ከሎ ብጣዕሚ ተሓጒሱ ብዕልልታ ንእግዚኣብሔር ክቓንየሉ ዝሰምዑ ዘይኣመንቲ ስቕልቀ ኢኻ ተመስግንን ትዘልልን ዘለኻ። ባሕሪ ኤርትራ ዝበሃል ኣብቲ ግዜ እቲ ክንዲ ናይ ትቦ ማይ ነይሩ። ስለዚ ስቕልካ ኣይትዝለል በልዎ። ንሱ ግን እዚ ምስ ሰምዐ ካብቲ ቐዳማይ ንላዕሊ ምስጋና ወስኸ። እቶም ካሕቲ ዝነገርናካ ኣይትረዳእካ እንዲ በልዎ። ንሱ ድማ ተረዲእኒ በሎም። እሞንታይ ደኣ ስቕ ዘይትብል ምስ በልዎ ብሓጎስ እናዘለለ ናይ ትቦ ማይ ፈርዖን ምስ ሰራዊቱ ብምስጣሙ ገሪሙኒ በሎም ይበሃል። ኣመስጋኒ ምስጋኑ ኣየቋርፅን። ዝሰምዖ ንሰብ ዘይኮነ ንመንፈስ ቅዱስ፣ ዝረኣዮ ኸዓ ናይ ምድሪ ዘይኮነ ናይ ሰማይ እዩ። ምስጋና ስለ ዘለና ንገብሮ ቀሊል ነገር ዘይኮነስ ምስጋና ቓልሲ ኣለዎ። ጸላኢ ምእንቲ ኸይነመስግን እግዚኣብሔር ከም ዘይክእል ገዛ ርእሱ ግን ከም ሓያል ገይሩ የርእየና። ሓሚምካ ኣለኻ፣ ተሸጊርካ ኣለኻ፣ ርሩብ ካብ ዝበሃል ጐይታ እዚ ከመይ ጌርካ ትቕበል ይብለና። ሓደ መንፈሳዊ ቦ ጸላእየ እግዚኣብሔር እዝንትን ከልኪልካ እናበለ ብናይ ሽግረይ ዝርዝር ከም ብኣካለይ ዘዋጋእ ዘለኹ ገይሩ ተዋጋእኒ። ኣነ እውን እዝንትን እግዚኣብሔር ከልኪሉኒ ኢለ ዳግም ሓተስክዎ እወ ኢሉ መለሰለይ። እሞ ንሱ ካብ ከልከለኒ ንስኻ ተሓዝነለይ እንተኾንካ ንስኻ ዘይትበኒ ምስ በልክዎ በነነ። ሰይጣን ሓዚኑ መሃብ ኣይፈልጥን። እግዚኣብሔር ከልኪልካ ኢሉ ምሕማይ ግን ይፈልጥ ብምባል ተዛረቡ። ምስጋና እግዚኣብሔር ውዕለት ምስ ዘውዕለልና ጥራይ ዘይኮነ ምስጋና ናይ እግዚኣብሔር ስለ ዝኾነ ክነመስግን ይግባአና። ኣብ ምስጋና ዓወት ኣሎ። ምስጋና ዝተዓጽኦ ማዕጾ ይኸፍት። ብምስጋና ሓጐስን ሓይልን ይበዝሓልና። ካልእ ይትረፍ ንእግዚኣብሔር ንስለ ትዕግስቱ ክነመስግኖ ይግባአና።